ስለዚህ ኣነ ኣብ 4 ኪሎ ኣክቲቪስት ዘይኮንኩ ስራሕ ኮይኑ ኣለኹ ማለት እዩ እንኳ ሓብሰና ራት ግብፅን ኤርትራን አንጻር ኢትዮጵያ ከም ዘተያ ተገሊጹ ኤርትራ ብናይ ወፃኢ ጉዳይ ሚኒስትር ዑስማን ሳልሕ ኣብ ዋሽንግተን ዲሲ ዝተገብረ ኣኼባ ዘስምዕቶ መደረ ኢትዮጵያውያን ይዘራረብሉ ኣለዉ ኣነ ምስ ኤርትራውያን ኣለኹ ጋደልየ ኤርትራ ብናይ ወፃኢ ጉዳይ ሚኒስትር ዑስማን ሳልሕ ኣብ ዋሽንግተን ዲሲ ዝተገብረ ኣኼባ ዘስምዕቶ መደረ ኢትዮጵያውያን ይዘራረብሉ ኣለዉ እዚ ዜና እዚ ንስማዓዮ እስኪ ከዚህ ጋር በተያዘም ከአስመራ ሰዎች በኩል የሚሰጡ ምላሾች እንደቀጠሉ ናቸው። የሻቢያው የውጭ ጉዳይ ሚኒስትር በኒውዮርክ የባህር በር የሌላቸው በማደግ ላይ ያሉ ሀገራት የውጭ ጉዳይ ሚኒስትሮች ስብሰባ ላይ ባደረጉት ንግግርም የባህር በር ያላቸው ሀገራት ጎረቤቶቻቸውን ማስተናገድና የልማት አጋር ማድረግ እንደሚጠበቅባቸው አንስተው ይህ ግን ባለም አቀፍ ሕግ ሉዓላዊነትን በማክበር በጋራ መረዳዳትና ጣልቃ ባለመግባት መርህ ብቻ መመስረት አለበት ብሏል። ትክክለኛ ትብብር በስጋት ሳይሆን በመተማመን ላይ የተመሰረተ መሆን ይገባዋል ሲሉ ማክሏል። መተማመን የሚገባው ደግሞ ሀገራት እርስ በራሳቸው ነጻነታቸውን የግዛት አንድነታቸውና ግዴታቸውን በተመለከተ አንዳቸው ሌላኛቸውን ሲያከብሩ ብቻ ነው ይላሉ። ሚኒስትሩ ቀጥሎም ኤርትራ ሉዓላዊ የባህር ጠረፍ ያላት ሉዓላዊ ሀገር ናት። ወደቦቿን ብሔራዊ ሀብቶቿ ናቸው። ወደብን የመጠቀም ማናቸውም ጉዳዮች የሚወሰኑትም ኤርትራና ራሷ በመረጠችውና አጋር በሚያደርጉ የሁለትዮሽ ስምምነቶች ብቻ ነው። ኤርትራ ወደቦቿን ለውጭ ሀገር ወታደራዊ አገልግሎት ወይንም የባህር ኃይል ፈጽማ አትፈቅድም ሲሉ ተናግሯል። የባህር በር የሌላቸው ሀገራት በጎረቤት ሀገራት ወደቦች የመጠቀም መብታቸው ድንገት የሚነሳ ወይንም በሶስተኛ አካል ድርድር የሚከናወን ሳይሆን ባለም አቀፍ ሕግ የሚመራ መሆን አለበት የሚሉት ሚኒስትሩ ወደብን መጠቀም የንግድ እንጂ የፖለቲካ ወይንም ወታደራዊ ጉዳይ አይደለም። ኤርትራ በወደቦቿ ፍትሃዊና እኩል በሆነ መንገድ የንግድ ትብብር ለማድረግ በሯ ክፍት ነው። ለህጋዊ የንግድ ስርዓት ወደቦቿን ክፍት ማድረጓን ትቀጥላለች። ከዛ ውጭ ያለውን ፍላጎት ግን አታስተናግድም ሲሉ ተሰምቷል። እምባር ከም ዝሰማዕኩም ሞዩ እዚ ኣኼባ እዚ ኣብ ዋሽንግተን ዲሲ ዝተገብረ ኣኼባ ኮሎ እዚ ኣኼባ እዚ ናይቶም ኣፍ ደገ ባሕሪ ዘይብሎም ሃገራት ወፃኢ ጉዳይ ሚኒስተራት ዝተኣከብሉ ኣኼባ ኣብኡ እዩ ዑስማን ሳልሕ እቲ ዘረባ እዚ ኣስሚዑ ዘሎ እዚ ዘረባ እዚ ድማ ብዛዕባ እዞም ባህር ኣፍ ደገ ዘይብሎም ሃገራት ከመይ ገይሮም ኣፍ ደገ ባሕሪ ኣገልግሎት ከም ዝረኽቡ እዩ ሓሳብ ኣቕሪቡ ኣብቲ ሓሳብ ድማ ኤርትራ ነዞም ኣፍ ደገ ባሕሪ ዘይብሎም ሃገራት ናይ ባሕሪ ኣገልግሎት ንኽረኽቡ ከም ትፈቅድን በቲ ዓለም ለኻዊ ሕጊ ድማ ተገልገልቲ ክኾኑ ፈቃዳ ከም ዝኾነ ነገር ግን ኣብ ክንድኡ ባሕሪ ኣፍ ደገኣ ወይ ከዓ ሉዓላውነታ ንወተሃደራዊ ኣገልግሎት ዝውዕል ናይ ባሕሪ ሓይሊ ዝኣመሰለ ነገራት ከም ዘይተፍቅድ ሉዓላውነታውን ሕሊፋ ንዝኾነ ሃገርውን ክትህብ ከም ዘይትደሊ ሉዓላውነት ናይ ካልኦት ሃገራት ክደፍርውን ከም ዘይትደሊ ከምኡ ድማ ሉዓላውነታውን ክሕሎ ከም ትደሊ ተዛሪባ እዩ ዝብል ነዚ ዜና እዚ ኣድላይ ኣገዳሲ ዜና ኮይኑ ኣብ ኢትዮጵያ መዘራረቢ ኮይኑ ኣሎ ኤርትራ ኣብዚ እዋን እዚ ንኣብይ ኣሕመድ ኣፍ ደገ ባሕሪ ንምሃብ ምንም ጽገም ከም ዘይብላ ነገር ግን ኣፍ ደገ ባሕሪ ዘይኮንኩስ ሓይል ባሕሪ ከቐምጤ ዝብል ሕቶ ናይ ብልጽግና ግን ብኸምዚ ኢላ መሊሳቶላ ምክንያቱ ቅድሚ ሕጂ ኣብ ኢትዮ ፎረም ወፅዩ ዝነበረ ሓበሬታ ኤርትራ በቲ ዓለም ለኻዊ ዝኾነ ሕጊ ናይ ክልተ ሃገራት ናይ ባሕሪ ኣገልግሎት ነዚ ነገር እዚ ክሰርሑ ድሉ ከም ዝኾነትን ነገር ግን ኣብይ ኣሕመድ ሓይሊ ባሕረይ ዘየቕምጠሉ እንተደኣ ኮይኑ ኣይደልን ኢሉ ነቲ ውዕል ኣፍሪስዎ ከም ዝነበረ ኢትዮ ፎረም ባዕሉ እዩ ነዚ ዜና ሓቢርዎ ነይሩ ሎሚ ዑስማን ሳልሕ ብዕሊ ኣፍ ደገ ባሕሪ ዝደሊ ኣገልግሎት ዝደሊ ዌልካም በቲ ዓለም ለኻዊ ሕጊ ክረክብ ክእል እዩ ዕግዳ ግን ባሕረይ ሓይሊ ከቐምጤ ኣፅዋረይ ከግብሬ ወተሃደራዊ ሓይሊ ከቐምጤ ዝብል ግን እዝነይ ኣይሰምዕን እዩ ኢላ ኣነ ምስ ኤርትራውያን ኣለኹ ጋደልየ እዚ ሓይሊ ኣብ ስልጣን ሃለወ ዝምለስ ተፈናቃሊ የለን ዝምለስ ልዕላዊ መሬት ናይ ትግራይ እውን የለን ሙስዚ ብዝኾነ ዓይነት መንገዲ ብዲፕሎማሲ ወሎ ብልዝብ ወሎ ክምለስ ዝኽእል ረብሓ ናይ ትግራይ የለን ኣይኸውንን
انكم مواطئنا بحيلنا يخون مسلمين نتقيلوا سلام خويناتين دلين زعم زعزلوا مسليات 4 خيلهم او سكاي هوتيل زبال خفيلهم موق ماينات حطوا زوري ووره شو نهز تግራይ ዋስትና ስለዚ ይኾኑ ሌላው መሬት ትግራይ እንኮ ክምለሰሉ ዝኽእል بحيل خاي نتمنى تግራይ ክትግፈፍኻ ዝበሃል ነገር የለን ገፋፍን ተገፋፍን የለን ولا تناي سماي تنعواف دق زعم زعد زبها زراون نسون انا خمت زري ادلهم نسون بزح زخبر كوين ايرخكوان قليل سلازي بتنسو زمكحل دل اير كقاططر يزبل تحسسوا اوش 24 ساعات فيز اوت كتقورت بلا يوم كمزي با تاريخون زبال يوم مسليات تحصت ماقلت زوغعو غوره حزب تግራይ ናይ ምርኻስ حزب تግራይ ናይ ምውራድ حزب تግራይ ናይ ምብታን ሌላው መሬት ናይ ትግራይ نخالي حلف كان مهاب استدالو زورده عمره زوننو دسكولات صدق حتى نحر لهم كده بودو بزخونه منقدي فتح لهم زخل حيل مهاب على ولذا كل نجر تعاطيني ايمو بطوينغا فتح يزبل ناي دكا ماسب اتحساسوا مواطو خوينه يفلط اسراو كم حدره نايك علن سلازم نحنا توديلنا تقفعنا عالم قفعتنا لهم طوينغا لهم سحل وريدهم 30 عام قالشم امطيما كبيد واقع خفيلم بزح ارتاو تسويو بزح ارتاو تسنكيلو بزح واقع خفيلم حجر كوين حجر كون كلو علم لخاو حد جمالي ميم حجر كوين الى زمان ملس زيناوي هاوم بشحات هاوم يهبا هاوم بعدين هاوم ابتحتي بعداو جزات زمحرر زبره دوبات حجم يوم تقنجيلو سلا عاصم من يمحضر نيرو دهراك من يمحضر نيرو قحي بحر بمن محضر نيرو خالي خركر كون يخلي دكتور ياكو هاي المرام بحال الله صحفي يزل عصب يا الناس بالمصحف صحفي او صحفي وزلني اني وياني اتوالد تقاقل لها كي جاي بحر سلازليكا 130 مليون لنا 120 مليون لنا ولا انا متاي 500 مليون زي الوكا 500 مليون سلازلوكا انا ما تكا انترناشنال بوردر تحس قاعد خاص مريت يقبلني يختم كم يقرك خمت ولا 300 مليون هلا نجيب تتورى بعد لكن يختورى مالتي زن ارترا بحيلس 120 مليون سلازلنس بقى حزب زي بحري قبوي او عالمكم عايز مسرح لدي قطرو هندزي سلازخونس بحري قبوي يزول امني عالم لخ حقله عب ودو حورات هاجرات خبز العنقطله ራት ግብፅን ኤርትራን አንጻር ኢትዮጵያ ከም ዘተያተ ገሊጹ እዚ ኣብ ኒውዮርክ ዝተኻየደ ዘተ ኣብ መንጎ ሚኒስተር ጉዳያት ወፃኢ ኤርትራ ኣይቶ ዑስማን ሳልሕን ናይ ግብፅ መዘንኡ ባድር ዓብድላትን ተኻይዱ ጋዜጣ ኢጅፕት ዴይሊ ኣብ ዘርጎ ሓበሬታ ከም ዘመለኸቶ እቲ ዘተ ኣብ ክልተ ኣውርክባት ግብፅን ኤርትራን ብዘለለ ዋና ኣጀንዳኡ ኢትዮጵያ ከም ዝነበረት ኣመለኺቱ ክልቲአን ሃገራት ምስ ኢትዮጵያ ብዝተኣሳሰር ሓበራዊ ስጋት ከም ዘለዎን ዝገለጻ እንትኾና ግብፅ ብዛዕባ ዓብይ ግድብ ህዳሴ ከተልዕልን ከላ ኤርትራ ድማ ኢትዮጵያ ተልዕሎ ዘላ حتى أفدق بحري لألاونت كم زتحس نقيفة بازدما مسكي بحرن روبا أباين بزتأساسر إثيوبيا أب قرن أفريكا زلا سقات جيرانيين زاتين على زركبا تنايلومي أب نيويورك استخاي دخلت تأوزته بحر أو سقات إثيوبيا زفرفلة كم زخون أيو أب جبس زمدبرو غازيتا إيجيبت ديلي أم ملخيتو سبب السلطانات جبس بهراو طم اتهاجرن محلاو عالم لخاو حجز فقدو من معين السقومتي كم زوس دوز جلس انتخونم ازدما بمنقد منيستر قدات وصا جبس بادر عبد اللاتي نايتو عثمان صالح كم استنصرلو نمفلات تخايلو سقوم تخنوسدينا زبل وتادراو متنقاتان مفرارحن بزملكت قدم حزن لو من زلو سبب سلطانات جبس زل علوا فخره خوينو اتقدب تجميرو كساو زوداون قصيلو يوم قدم حزي ابز غداين مزتاي مينستر غديات وصا ايرترا ايتو عثمان صالح جبس زاتون تخون كلتيوم مينسترات غديات وصا ايرتران جبسن تارخيوم نيروم يوم مينستر غديات وصا جبس بادر عبد اللاتي اب تجزم اب علاونا اكس غصو اب زرغ حمل اختي ام مونغو جبسن ايرتران زلو محزنت اب زطنا خرو غديات مزتاي كمون اب قرن افريكا سلام نخسفن اب زحجز كناتات مزتاي مس مينستر غديات وصا هاجر ايرترا كم استرخبه غليصو نيرو از خمزيلون كلو امونغو سمران اديس ابان زلو اواناو كناتات بستحز محبرسب عالم سعنتو نخغبر ايرترا كصوعيه انيا اب تجز منغس ايرترا اب زوصو مغلصي حيالان هاجرات عالم لخ حجن فتح نخسفن كمغبار لالاونت ايرترا اب مدخامن اب تزوا ورار اب مبرت تعن يوم تخرز غورو
ክብል እዩ ከሲሱ ነይሩ ኣብቲ ኢትዮጵያ ዘመረቐቶ ዓብይ ግድብ ህዳሴ ኢትዮጵያ ንዓመታት ተቃውሞኣ ክተስምዕ ዝጸንሐት ግብጺ ናይቲ ዞባ ሃገራት ኣንጻር ኢትዮጵያ ናብ ቀይሕ ባሕሪ መእተው ንምርካብ ዘለዋ ባህጊ ደው ከብላ ተተሓባብር ምህላዋ ክግለጽ ጸኒሑ እዩ ቅድሚ ሕዚ ኣብ መንጎ ኤርትራን ግብጽን ኣብ ዝነበሩ ርክባት ሚኒስተር ጉዳያት ወጻኢ ግብጽ ባድር ዓብድላቲ ኣብ ዘስምዖ መደረ ንቀይሕ ባሕሪ ክጥቀማሉ ዘለወን ጉራብቲ ቀይሕ ባሕሪ ጥራይ ክኾና ከም ዘለወንን ካልእ ኣካል ናብ ቀይሕ ባሕሪ ከኣቱ ክፍቀደሉ ከም ዘይግባእን ብምግላጽ እዩ ኢትዮጵያን እተልዕሎ ዘላ ሕቶ ኣፍ ደገ ባሕሪ ተቐባልነት ከም ዘይብሉ ኣመላኺቱ ንኺድና ብህልው ኩናት ኣሎ ዝብል ፕሮፓጋንዳ ሻቒሉካ ዝቐነየ ድማ ቀጥታ ንባበይ ክነግረካ ሓዝ ኢንሳ ድማ ንኣበይ ተርጉሙሉ ክሳዱ ስጋብ ዝነቅጽ ቀኒኑ ከም ዝከታተለን ንረጋጊጽ ኣለኹ ኣብቲ ፈለማ ሬድዋን ሁሴን እንዳተጻረፈ እንዳስሓቆ ከም ዋዛ ከታተልዎ ነይሮም ንስራሒ ኩነታት ጽምዶ ግብራው ምስ ኮኖምን ዘዝነደቕዎ እንዳፍረስ ኩሎም ክኸይድ ምስ ጀመርኩም ግና ከም ስርዓት እዚ ኢሳያስ ኢሉ ይህዎ ብዕቱብ ተኸታተልዎ ዝብል ቀጢን ትእዛዝ ወሪዱ ዝኽፈል ትርጅማን ተቖፂሩለ ይርከብ ስለዚ ኣነ ኣብ 4 ኪሎ ኣክቲቪስት ዘይኮንኩ ስራሕ ኮይኑ ኣለኹ ማለት እዩ እንኳ ሓጎሰና